ገርግስ ጉዕዞ 50 ዓመት ህይወት ንምንዳይ። ሓቀኛ ዛንታ ብዓብደልቃድር ኣሕመድ። ምዕራፍ 6። ኪስማዮ፣ እቶም ዓይነ ስውር ጸሓፊ። እታ ንገርግስ ዝጸዓነት ካልእ መኪና ሓደ ረፍዲ ናብታ ወደባዊት ከተማ ኪስማዮ ኣተወት። ኣዒንቲ ገርግስ በቲ ሰጣሕን ቀምበይበይ ዝብልን ጽሩይ ሰማያዊ ማይ ህንዳዊ ውቅያኖስ ተማሪኸን ፈዘዛ። ካብታ መኪና ወሪዱ ሳንጥኡ ኣንጠልጢሉ ናብቶም እኩባት ሰባት ክሕወስ ኣየሰከፎን። እቲ ርእሰ ተኣማንነትን ዘይምግያሽን ድሮ ኣብ ወደባት በርበራን ሞቓድሾን ኣጥርይዎ ነይሩ እዩ። ኣብታ ወደብ ነዊሕ ዝተቐመጠ ወዲ ዓዲ ክመስል፣ ሓንሳእ ብዓረብ፣ ጸኒሑ በተን ኣብ ሱዳን ተላልዩ ኣብ በርበራን ሞቓድሾን ዝወሰኸለን ቋንቋ ጥልያን ድፍረት ወሲኹ ቆርጠምጠም እናበለ ምስ ተቐማጦ እታ ዓዲ ክላለ ግዜ ወሰደሉን። ኪስማዮ ምስ ኣተኹ ፍኹስ ኢሉኒ። መጀመርታ ተሓቢረ ዝረኸብክዎ ሰብኣይ ባሻይ እያሱ ይበሃል። ኣብ ትሬንታቹንከ ብጥልያን ተዓስኪሮም ናብ ሞቓድሾ ምስ መጹ፣ ኣብ ሶማል ዝተረፉ ኤርትራዊ ኣቦ እዮም። ይገርመካ እዩ፣ ሰሓቐ ገርግስ፣ ዘስሕቕ ወይ ዘገርም ነገር ከም ዝዘከረ ብምግማት። ኤሄ፣ በልክዎ ተመሲጠ። ኣቦይ እያሱ ዘገርሙ ሰብኣይ እዮም። ኣብታ ዓዲ እውን ፍሉጥ እዮም። ናብታ ተሓቢረ ዝኸድኩዋ ስርሖም ኣትየ። እንዳ ዱማንዳ እያ። ሰብ ነገር ወይ ጉዳይ እናመጹ ብቋንቋ ጥልያን ጉዳዮም ነጊሮም ዘጽሕፉላ ገዛ። እቲ ዝገረመኒ ኣቦይ እያሱ ኣብ መንበሮም ኮፍ ኢሎም ብቓሎም ነቲ ጸሓፊኦም ይነግርዎ። ሓደ ጸሓፊ ኸኣ ኣብ ወረቐት የስፍሮ። ለካ ንሶም ዓይነ ስውር እዮም። ዓው ኢሎም ብጥልያን ዝተዛረብዎ እቲ ጸሓፊኦም ካብ ኣፎም እናቐለበ ክጽሕፎ ከሎ ትዝ ይብለኒ። ገርግስ ዝን ኢሉ። ገርግስን ኣቦይ እያሱን ምስ ተላለዩ ብኡ ንብኡ እዮም ከም ኣቦን ወድን ተፋትዮም። ዛንታ ገርግስ ሰምዑ ኣቦይ እያሱ ዝያዳ እቶም ካልኦት ኣብኡ ዝነበሩ ውሑዳት ኤርትራውያን ክግደስሉ ተራእዩ። ክሳዕ ስራሕ ዝረክብ ድማ ከም ጋሽኦም ኣኣንገድዎም። ኣይጸንሑን እውን ዕለታዊ ናብርኡ ዝመርሓሉ ስራሕ ረኺቦም ኣእተውዎም። ኣቦይ እያሱ ከመይ ጥዑይ ሰብኣይ መስለካ። ኣብ ሓደ ናይ ቤናነሬ ትካል በናና ስራሕ ኣእትዮምኒ። ሶማል ብምህርቲ በናና ፍልጥቲ ስለ ዝኾነት ብጀላቡን መኪናን እናተጻዕነ እዩ ናብ ውሽጥን ወጻእን ዝስደድ። ኣነ ኸኣ ኣብቲ ትካል ንመዐሸጊ በናና ዝኸውን ሳናዱቕ ማለት እዚ ካሴታ ንብሎ ክሰርሕ ጀሚረ። ኣብቲ ፈለማ ነታ ዓዲ ይኹን ነቲ ስራሕ ብዙሕ ኣይጸላእኩዎን። እታ ዝሓሰብኩዋ ከይፈተንኩ ግን ፍጹም ከዕርፍ ኣይከኣልኩን። እሞ እንታይ ደኣ ገበርካ? ሓተትክዎም። ገርግስ ኣብታ ትካል በናና ኮይኑ እናሰርሐ እውን ስቕ ኣይበለን። ገለ ናብ ኬንያ ዝሰግራ ጀላቡ ወይ ሰናቡቕ እንተለዋ ብጎቦ ጎቦ እናጣየቐ ነቲ ዘንቀዶ ሓሳብ እዩ ከተግብር ዝህንጠ ዝነበረ። ካብ ሶማል ንኬንያ። እቲ ዕዳጋ ግን ኣይከምቲ ዝተጸበዮን። ከምቲ ዝመስለንን ዝወጠንኮን ናብ ኬንያ ዘስግራ ሳናቡቕ ኣይነበራን። ክርከባ ኣይከኣላን፣ ተሳኢነን። እዋእ፣ ተጸብየ፣ ተጸሚመ፣ ቀቢጸ። ብዘይ ወረቐት እንታይ ክትገብር ትኽእል? ተሓቢአ ኸኣ ክወጽእ ኣይከኣልኩን። ኣብ ርእሲኡ እውን ካናል ስወጽ በቲ ናይ 1967 ኲናት ተዓጽዩ ንሰምዕ ኔርና። ምናልባት ዶ ብኸምኡ ተጸልዩ ኮይኑ እናበልኩ መቸም ከይተሓለልኩ ተጸብየ። እዋእ፣ ምስ ቀበጽኩ ግን በቃ፣ ካብ ኪስማዮ እውን ክርሕቕ ወሲነ። ካልእ ወደብ ተራእያትኒ፣ በለ ፍሽኽ ኢሉ። ካልእ ወደብ? በቃ በርበራ ካብ ኣበየት ሞቓድሾ እውን ካብ ዘይኮነ፣ ኢሉ ንገለ ካልኢት ብፍሽኽታ ጠመተኒ። ኣነ እውን ብዓይኒ ሕቶ ጠመትክዎ እሞ፣ እሞ ካብ ኪስማዮ ናበይ ኣበልካ? ብሓሳበይ ክግምት ፈቲነ። እቲ ዝሃበኒ መልሲ ግን ባጫ እዩ ዝመስል። ጅቡቲ፣ በቃ ብጅቡቲ ገይረ ከዘይፍትን ኢለ በለኒ። እሞ ፈቲንካ? ምፍታን ጥራይ፣ ተበጊሰ እኳ። ካብ ኪስማዮ ናብ ጅቡቲ። ገርግስ ነቦይ እያሱ ነቶም ዓይነ ስውር በዓል እንዳ ዱማንዳ ክሰናበቶም እንከሎ ብውሽጡ ከቢድዎ ነይሩ። ይኹን እምበር ነግ ፈረግ እትብል ልቢ ነበረቶን። ገርግስ ነታ ዘዕለልዎ ንዑረት ዓይኖም ሰበብ ዝኾነት ኣጋጣሚ እውን ኣይረስዓን። ብመሰረት ዕላሉ ኣቦ እያሱ በዓል ጥዑያት ኣዒንቲ እዮም ዝነበሩ። ሓደ መዓልቲ ግን ኣብ ገማግም ባሕሪ ኪስማዮ ብማዕበል ተገፊዑ ዝመጸ ግዜኡ ዘሕለፈ ዕሹግ መስተ ኣብ ጫፍ ናይቲ ወደብ ተዘርግሐ። ኩሉ እቲ ኣብታ ወደብ ዝነበረ ሰራሕተኛ ድማ በየን ተረኽበ ብምባል ሻማ ሻማ በሎም። እቲ ሽዑ ተገሪሁ ከከፊቱ ዝሰተየ ሰብ ድሕሪ እቲ ግዜያዊ ፈንጠዝያ ሃንደበት ዘይተጸበዮ ግዳይ ናይቲ ዝተጓሕፈ መስተ ዘስዓቦ ሓደጋ ኮነ። ገሊኡ ብኡ ንብኡ ተቐሪጸ እምበር እናበለ ክወድቕ እንከሎ፣ ኣቦ ኢያሱ ኸኣ ድሕሪታ ዝጠዓምዋ ሓንቲ ብርጭቆ ነቢት ሃንደበት ኣዒንቶም ክኽወልኦም ጀመራ። ኣይጸንሐን እናበኣሰ ብምኻድ ኣይ ሰሙን ኣይ ወርሒ ክልተ ኣዒንቶም ዓዊሮም ኮፍ። በቲ መስተ ዝተጸለሉ ብዙሓት ምንባሮም እውን ኣቦ ኢያሱ ንገርግስ ካብ ዘዕልልዎ ዛንታ እዩ። ገርግስ እምበኣር ካብዞም ዓይነ ስውር ኣቦ ክሰናበት እንከሎ ብሓቂ ከቢድዎ ምንባሩ ይዝከር። ገርግስ ካብ ኪስማዮ ናብ ሰሜን ገጹ ከቕንዕ እንከሎ እቲ ጉዕዞ ነዊሕን መሪርን ከም ዝኸውን ገና ከይተበገሰ እዩ ገሚቱ። ነዚ ኸኣ ኪኖ ስነ ኣእምራዊ ምቅራብ ንመሬት መቓድሾ ዳግማይ ክረግጽ እንተኾይኑ ዘይከም ናይ ፈለማ እዋን ልዑል ጥንቃቐ ምግባር ከም ዘድልዮ ተሰወጦ። እንተቲ መስመር ጉዕዞ ግን ኣይተቐየረን። ከምቲ ፋልማይ ብበርበራ ኣቢሉ ንመቓድሾ ሰጊሩ ኪስማዮ ንኽኣቱ ዘሕለፎ ሃልክን ድኻምን ሽዑ እውን ነዚ መስመር እዚ ዳግማይ ክምለሶ ከም ዘየጸግሞ ተኣማሚኑ ከም ዝነበረ ይገልጽ። በቃ ናብ ጅቡቲ ክብገስ እንከለኹ እቲ ናብኡ ዝወስድ መገዲ ዳርጋ ኣይጠፍኣንን። ካብ ኪስማዮ መጀመርታ በታ ዝመጻእኳ መስመር ናብ መቓድሾ እየ ብመኪና ተጓዒዘ ዝበለ ገርግስ ናብታ ዓባይ ወደባዊት ከተማ መቓድሾ መሬት ምስ መሰዩ ሰላሕ ኢሉ ዝኣተወ። ክጥንቀቕ ስለ ዝነበሮ ኸኣ ነቶም ኣብ ፋልማይ እግሩ ዝተላለዮም ሰባት ክረኽቦም ኣይጸዓረን። ምሉእ ኣተኩርኡ ነቲ ሓሲብዎ ዘሎ ጉዕዞ ከተግብረሉ ኣብ ዝኽእል ብልሓት ክገብሮ እዩ ጽዒሩ። ንገለ መዓልታት ከም መሰጋገሪ ናብ ዶብ ኢትዮጵያ እዩ ተጠቒሙላ ንመቓድሾ። ካብ መቓድሾ ብመኪና ተጻዒኑ ነዊሕ ኪሎ ሜትራት ድሕሪ ምጉዓዝ ከኣ ናብ ኦጋዴን ዝወስድ ኣንፈት ሓዘ። ሕጂ እውን ሓቲተዮ። ዳግማይ ነቲ ዶብ ከመይ ጌርካ ሰጊርካዮ? እምቧ፣ ሓንሳብ ሕውስ ሓንሳብ ጽኑቕ እናበልኩ፣ መለሰ ምስናይ ሰሓቑ። ዶብ ኢትዮጵያ ምስ ሰገረ ዕድሉ ጸቢቑ ካብን ናብን ዝመላለሳ መካይን ኣይሰኣነን። ቋንቋታት ዓረብን ጥልያንን እውን ኣብ መስርሕ እቲ ጉዕዞ ናቶም እጃም ነይርዎም እዩ። ኪኖ እዚ እውን እቲ ቋንቋ ንምቕባል ዘይእግሞ ሓንጎሉ ድሮ ካብታ ሕቖኡ ሂቡ ዝመለቖላ ሃገር ሶማል ቋንቋ ሶማል ተማሊኡ ነይሩ። ክዛረብን ክረዳዳእን ዘኽእሎ ዓቕሚ ከም ዝነበሮ ድማ ይገልጽ። ብኦጋዴን ጌርካ ደኣ ናበይ ኣበልካ? ብሃረር ኣቢለ ድሕሪ ነዊሕ መዓልታት ድሬዳዋ ኣትየ።